በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚኣብሔር ምሕረት፣ ናይ መብርሃን፣ ናይ ቅድስት ድንግል ማርያም ጸጋን በረኸትን፣ ናይ ኩሎም ቅዱሳን መላእክት ሓለዋ፣ ናይ ቅዱሳን ረድኤት ኣማላድነት ምስ ኩላትና ህዝበ ክርስቲያን ይኹን። እግዚኣብሔር ኣምላኽና ክሳብ ሰዓት እዚ ስለ ዝሓለወና፣ ዕድመ ንስሓ ስለ ዝሃበና፣ ክብርን ምስጋናን ንዘለኣለም ዓለም ንዑ ይኹን። ሕራይ እምበኣር፣ ሎሚ እውን ከም ፍቓድ ቅዱስ እግዚኣብሔር ኣምላኽና፣ ከምቲ ዝሓለፈ ብዛዕባ ጾም ኣመልኪትና እግዚኣብሔር ኣምላኽና ክምህረና እዩ። እግዚኣብሔር ኣምላኽና ኣብ ማእከልና ተረኺቡ ከነቓቕሓና ናቱ ቅዱስ ፍቓድ ይኹን። ናይ ሎሚ ኣርእስትና እምበኣር፣ ስለምንታይ ኢና ንጸውም? ጾምስ ንጸውም ኣለና። ኩሉ ግዜ ኣብ ቅድስት ቤተ ክርስቲያን ጾም ይእወጅ እዩ። ከምቲ ኣቐዲሙ ዝተባህለ ኸዓ ናይ ግልና ጾም ኮነ ናይ ኣዋጅ ጾም ኣብ ቅድስት ቤተ ክርስቲያን ኣሎ። ስለዚ እዚ ብግልና ንጾሞ ጾም ኮነ ብመልክዕ ኣዋጅ ከምዚ ሕጂ ሒዝናዮ ዘለና ዓቢ ጾም ንጾሞ ጾም ስለምንታይ ኢና ንጸውም ዝብል፣ ከም ፍቓድ እግዚኣብሔር ኣምላኽ ሕጽር ዝበለ ክንርኢ ኢና። ኣምላኽና እግዚኣብሔር ዝሃበና ሓይሊ ከም ፍቓድ እግዚኣብሔር ብስርዓትን ብኣገባብን ንጾሞ ጾም ስለ ብዙሕ ምኽንያት እዩ። ስለዚ ንጾሞ ጾም ስለ ብዙሕ ምኽንያት እዩ። ብጥቕልል ዝበለ ክንሪኦ ከለና ኸዓ እምበኣር ወዲ ሰብ ንስጋዊ ድሌታቱ ኣድኪሙ ናይ ነፍሱ ነገር ክዓዪ፣ ነቲ ፈታኒ ዝኾነ ዲያብሎስ ስዒሩ ጠጠው ክብል፣ ትሕትና ገንዘቡ ገይሩ ንዝጠመዩ ከብልዕ፣ ንዝዓረቑ ከልብስ፣ ስለ ዝተኣስሩ፣ ስለ ዝተሰደዱ፣ ኣብ ሽግርን መከራን ዘለዉ፣ ካብ ኣምላኽ ምሕረት፣ ካብ እግዚኣብሔር ሰላም፣ ካብ እግዚኣብሔር ምርግጋእ ንኽልምን እዩ። ብተወሳኺ ኸዓ እምበኣር ኣብ ልዕሊ እዞም ልዕሊ ኢልና ዝገለጽናዮም ምኽንያት እንጾመሉ እንታይ እዩ? ስለምንታይ ኢና ንጾም ንዝብል ሓደ ብሓደ ካብዚ ንታሕቲ ክንሪኦም ኢና። እግዚኣብሔር ኣምላኽና ኣብ ማእከልና ተረኺቡ ከነቓቕሓና ናቱ ቅዱስ ፍቓድ ይኹን። እቲ ቀዳማይ እምበኣር ንእግዚኣብሔር ምፍራሕን ኣብ ቅድሚ ኣምላኽ ከኣ ምሕረት ንምልማንን ኢና ንጸውም። ናይ እስራኤል ንጉስ ዝኾነ ኢዮሳፍጥ ኣብ በደል ወዲቑ ኣብ ዝነበረሉ ግዜ፣ በቲ ዝፈጸሞ በደል ተጣዒሱ ናብ ኣምላኽ ብጾምን ጸሎትን ቀረበ። ካልኣይ ዜና መዋእል ምዕራፍ 20 ፍቕዲ 3 ከምዚ ይብል፣ ሽዑ ኢዮሳፍጥ ፈርሀ እሞ ናብ እግዚኣብሔር ተማህለለ። ካብ ብዘሎ ይሁዳ እውን ጾም ኣወጀ። ህዝቢ ይሁዳ ኸኣ ረድኤት ካብ እግዚኣብሔር ክልምን ካብ ኩለን ከተማታት ይሁዳ ተኣከበ። ከምኡ እውን ኣብ መጽሓፍ እዝራ ምዕራፍ 8 ፍቕዲ 21፣ ከምኡ ኸኣ ኣብ መጽሓፍ እዝራ ምዕራፍ 8 ፍቕዲ 23፣ እግዚኣብሔር ኣብ ቅድሙ ተኣኪቦም ብጾምን ብጸሎትን ምስ ለመንዎ ጸሎቶም ሰምዖም ይብል። ካልኣይ፣ ሓዘንናን ሽግርናን ንእግዚኣብሔር ንምንጋርን ጭንቀትና ኸኣ ኣብ ቅድሚኡ ንምርጋፍን እዩ። ስለዚ ኣብ ነህምያ ምዕራፍ 1 ፍቕዲ 4 እንታይ ይብል? ነህምያ ኢየሩሳሌም ብጸላእቲ ዓንያ ምስ ረኣያ ኣብ ቅድሚ እግዚኣብሔር ኣምላኽ ሓዘነ፣ ኣብ ቅድሚ እግዚኣብሔር ኣምላኽ ከኣ ነብዐ። እግዚኣብሔር ኣምላኽ ድማ ጾሞምን ጸሎቶምን ሰምዐ ይብል። ከምኡውን ልበ ኣምላኽ ዳዊት ኣብ መዝሙር 69 ፍቕዲ 10፣ ቅዱስ ልበ ኣምላኽ ዳዊት እንታይ ይብል? እናበኸኹ ንነፍሰይ ብጾም ኣሕጻእክዋ። ስለዚ ደቂ ሰብ ሽግርን መከራን ኣብ ዝበርትዓና ግዜ፣ ጭንቀት ኣብ ዝበርትዓና ግዜ፣ ሓዘንናን ሽግርናን ንእግዚኣብሔር ክንነግር፣ ጭንቀትና ኸኣ ኣብ ቅድሙ ኣራጊፍና ካብ እግዚኣብሔር ኣምላኽ ምሕረት ንኽንረክብ ጾም ንጸውም። ከምኡ ድማ ነቢ ኢዩኤል ኣብ ምዕራፍ 1 ፍቕዲ 14 ከምዚ ይብል፣ ጾም ኣውጁ፣ ኣኼባ ጸውዑ፣ ንዓበይትን ኣብታ ሃገር ዝነብሩን ኩሎም ናብ ቤት መቕደስ ኣምላክኩም ጸውዕዎም፣ ናብ እግዚኣብሔር ኣምላክ ከኣ ተማህለሉ። ከምኡ ልበ ኣምላኽ ዳዊት ኣብ መዝሙር 35 ፍቕዲ 13 ተዛሪቡ ኣሎ። ከምኡውን ነቢ ኢዩኤል ኣብ ምዕራፍ 2 ፍቕዲ 12 ዘሎ ክንንብብ ንኽእል ኢና። ሳልሳይ ንጾመሉ ምኽንያት ከኣ ናይ ትውልዲ ስምብራት ዝጽግን ጽቡቕ ዝኾነ ትውልዲ ከኣ እንሃንጸሉ መገዲ ስለ ዝኾነ እዩ። ብዛዕባ እዚ ነቢ ኢሳይያስ ኣብ ምዕራፍ 58 ካብ ፍቕዲ 6 ክሳብ 14፣ ህዝብኹም ነቲ ቀደም ዝዓነወ ኣብቲ ናይ ጥንቲ መሰረት ክነድቅዎ እዩ። ንስኻትኩም ከኣ ነደቕቲ ፍሩስን ቀጽሪ ሃነጽቲ ገዛውትን መዐረይቲ መገድን ተባሂልኩም ክትስመዩ ኢኹም። ከምኡውን ነቢይ ዘካርያስ ኣብ ምዕራፍ 8 ፍቕዲ 19፣ እቲ ብራብዓይን ብሓምሻይን ብሻብዓይን 10ይን ወርሒ ትጸምዎ ዝነበርኩም፣ ንዓኻትኩም ንህዝቢ ይሁዳ ብሓጎስን ደስታን ፍስሃን እተብዕልዎ ዓመታዊ በዓል ክኾነልኩም እዩ ይብል። ራብዓይ ንጸመሉ ምኽንያት ከኣ ናይ ኣምልኾ መንገዲ ስለ ዝኾነ እዩ። ኣብ ግብሪ ሃዋርያት ምዕራፍ 13 ካብ ፍቕዲ 1 ክሳብ ፍቕዲ 12 ከምዚ ዝብል ጽሑፍ ንረክብ። ኣብታ ኣብ ኣንጾኪያ ዝነበረት ቤተ ክርስቲያን ከኣ ነቢያትን መማህራንን ነበሩ። ንሳቶም ከኣ በርናባስን እቲ ጸሊም ተባሂሉ ዝጽዋዕ ስምዖንን ሉቅዮስ ቄረናውን እቲ ምስ ሄሮዶስ ንጉስ ዝዓበየ ምናሄን ሳውልን ነበሩ። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ መንፈስ ቅዱስ ነቲ ኣነ ዝመረጽክዎም ኣገልግሎት ንባርናባስን ሳውልን ፍለዩለይ በሎም ይብል። ከምኡ ድማ ኣብ ሉቃስ ወንጌል ምዕራፍ 2 ፍቕዲ 39፣ 84 ዝዕድመኣ ሃና ዝተባህለት መበለት ኣብ ቤት መቕደስ ኣምላኽ ከይወጸት ብጾምን ብጸሎትን ለይትን መዓልትን ንእግዚኣብሔር ተገልግል ከም ዝነበረት ቅዱስ ሉቃስ ጽሒፍልና ኣሎ። ስለዚ ጾም ሓደ ካብቲ ናይ ኣምልኾ መንገዲ ምዃኑ ኩሉ ግዜ ክንጸውም ይግብኣና እዩ። ሓምሻይ፣ ኣጋንንቲ እነውጽኣሉ፣ ርኹሳት መናፍስቲ ኸኣ ንዋግኣሉ መሳርሒ ኣጽዋር ናይ ክርስትያን ስለ ዝኾነ እዩ። ሓደ ካብቲ ብዙሕ ንሰይጣንን ሰራዊትን እንዋግኣሉ፣ ርኹሳት መናፍስቲ ነውጽኣሉ፣ እንከላኸለሉ ናይ ክርስትያን ኣጽዋር ጾም እዩ። ብዛዕባ እዚ ኣብ ማርቆስ ወንጌል ምዕራፍ 9 ፍቕዲ 29፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ጋኔን ዝሓዞ ወዲ እቲ ጋኔን ካብ ሰብነቱ ምስ ኣውጽኣሉ ንቅዱሳን ሃዋርያት ዝበሎም ቃል ከምዚ ይብል፣ እዚ ከምዚ ዝበለ ዓይነት ብጸሎትን ብጾምን እንተዘይኮይኑ ኣይወጽእን እዩ። ስለዚ ኣጋንንቲ ርኹሳት መናፍስት ካብ ደቂ ሰባት ዝወጽሉ መንገዲ ሓደ ጾም ምዃኑ ቅዱስ መጽሓፍ ይነግረና። ሻድሻይ፣ ዓቢ ናይ መንፈሳዊ ተጋድሎ መንገዲ ስለ ዝኾነ፣ ጾም ሓደ ዓቢ ናይ መንፈሳዊ ተጋድሎ ስለ ዝኾነ ንጸውም። ብዛዕባ እዚ ቅዱስ ጳውሎስ ብርሃን ዓለም ኣብ ካልኣይ ቆሮንጦስ ምዕራፍ 11 ፍቕዲ 27 ክዛረብ ከሎ፣ ብዕዮ፣ ብጻዕሪ፣ ድቃስ ለይቲ ብምስኣን፣ ብጥሜት፣ ብጽምኢ፣ ብስእነት መግቢ፣ ኣብ ጥራይ ዝባነይ ቁሩብ ብምቕባል ነበርኩ። ኣብ ርእሲ እዚ ኹሉ ኸኣ እቲ ብዛዕባ ኩለን ኣብያተ ክርስቲያን ዘሎኒ ሓልዮት ኣብ ጸጽባሕ የጽብበለይ ኣሎ። ከምኡውን ኣብ ካልኣይ ቆሮንጦስ ምዕራፍ 6 ፍቕዲ 4 ክሳብ ፍቕዲ 10፣ እኳ ደኣ ብኹሉ ከም ኣገልገልቲ ኣምላኽ ንርእስና ብብዙሕ ትዕግስቲ፣ ብዙሕ መከራ፣ ብጭንቂ፣ ብጸበባ፣ ብመግረፍቲ፣ ብማእሰርቲ፣ ብእምባጋሮ፣ ብጻዕሪ፣ ድቃስ ብምስኣን፣ ብጥሜት፣ ብቕድስና፣ ብምስትውዓል፣ ብዓቕሊ፣ ብልውሃት፣ ብመንፈስ ቅዱስ፣ ብሓቀኛ ፍቕሪ፣ ሓቂ ብምዝራብ፣ ብሓይሊ ኣምላኽ፣ ኣጽዋር ጽድቂ ብየማንን ብጸጋምን ብምሓዝ፣ ብኽብርን ብዕስራንን ጽቡቕ ክዛረቡልና ኮነ ከጸልሙና ንርኢ ኣለና። ሓቀኛታት ከለና ከም መምሰልቲ ይቖጽሩና፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና ግናኸ ህያዋን ኢና። ብብርቱዕ ንቕጻዕ እንተኾነ ግን ኣይተቐተልናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት እንተኾነ ንብዙሓት ንህብትም ኢና። ኩሉ ከለናስ ሓንቲ ከም ዘይብልና ኮይንና ንነብር ኣለና። ስለዚ ጾም ክበሃል ከሎ ካብዚ ምብላዕን ካብ ምስታይን ካብ ዝብላዕን ካብ ዝስተን ተኸልኪልካ እናሃለወካ ከሎ ከም ዘይብልካ ኮንካ ምንባር ሓደ መንፈሳዊ ተጋድሎ ስለ ዝኾነ፣ ብናይ ቅድስት ቤተ ክርስቲያን ስርዓት እንጾሞ ጾም እዚ እዩ። እቲ ሻውዓይ ምኽንያት እንጾመሉ ጾም ከኣኒ ንእግዚኣብሔር ንምልማን ካብኡ ኸኣ በረኸት ንምርካብ እዩ። ኣብ ቅድሚ እግዚኣብሔር ቆይምና ካብ ቅዱስ እግዚኣብሔር ኣምላኽና ንእግዚኣብሔር ንኽንልምን ካብ እግዚኣብሔር ኣምላኽ ከኣ ጸጋን በረኸትን ንኽንረክብ ጾም ንጸውም። ከም ኣብነት እንተራእና ከም በዓል እዝራ፣ ንግስቲ ኣስቴር ስለ ገዛእ ርእሶምን ህዝቦምን ምሕረት ለሚኖም እዮም። እዚ ብሰፊሑ ኣብ እዝራ ምዕራፍ 8 ፍቕዲ 21 ጀሚርና ክንረኽቦ ንኽእል ኢና። ከምኡ ኸኣ ንግስቲ ኣስቴር ኣብ ምዕራፍ 4 ካብ ፍቕዲ 3፣ ከምኡ ኸኣ ኣስቴር ኣብ ምዕራፍ 4 ፍቕዲ 16። ብዝያዳ ንግስቲ ኣስቴር ኣብ ልዕሊ እስራኤላውያን፣ ኣብ ልዕሊ ኣይሁዳውያን ተኣዊጁ ዝነበረ ናይ ሞት ኣዋጅ ንኹሎም እስራኤላውያን ኣተሓባቢራ፣ ከምኡ ድማ ንሳ ንባዕላ ምስ ገረዳ ሰለስተ መዓልቲ ጾም ከም ዝጾሙ፣ መወዳእታ ኸኣ እቲ ተሓሲቡ ዝነበረ ሞትን እቲ ተሓሲቡ ዝነበረ ናይ ሞት ናይ ጥፋት ኣዋጅ ካብ እግዚኣብሔር ኣምላኽ ምሕረት ከም ዝረኸቡ፣ ናብ ምሕረት ከም ዝተቐየረ ኣብዚ ቅዱስ መጽሓፍ እዚ ተመዝጊብልና ኣሎ። ስለዚ ንእግዚኣብሔር ንምልማን ካብኡ ኸኣ በረኸት ንምርካብ ኩሉ ግዜ ክንጸውም ይግብኣና እዩ። ሻሙናይ፣ ሓጢኣትካ ንምንዛዝ፣ ስለ በደልካ ይቕረታ ንምሕታት። ሓጢኣትና ካብ እግዚኣብሔር ኣምላኽ ይቕረታ ሓቲትና፣ ሓጢኣትና ኣብ ቅድሚ እግዚኣብሔር ኣምላክ ክንናዘዝ፣ ካብ እግዚኣብሔር ኣምላክ ከኣ ምሕረት መታን ክንረክብ ጾም ንጸውም። እዚ ካብቲ ብዙሕ ኣብ መጽሓፍ ቅዱስ ኣብነት ዝኾነና ህዝቢ ነነዌ እዩ። ከም ህዝቢ ነነዌ ካብ ሓጢኣትካ ተመሊስካ ንኣምላኽ ይቕረታ ምሕታት። ትንቢት ዮናስ ምዕራፍ 3 ፍቕዲ 8 ክሳብ 10። ከም ነቢ ዳንኤል ንሕና ሓጢኣት ገበርና፣ ኣበስና፣ ሓጥኣንን ዓለውትን ኮንና፣ ካብ ትእዛዛትካን ካብቲ ቁኑዕ መገድኻን ኣልገስና እንዳበልካ ኣብ ቅድሚ እግዚኣብሔር ኣምላኽ በደልካ ምንዛዝ እዩ። ስለዚ ሓደ ዕላማ ናይ ጾም ሓጢኣትካ ምንዛዝ፣ ስለ በደልካ ኸኣ ይቕረታ ምሕታት እዩ። ነቢ ዳንኤል፣ ትንቢተ ዳንኤል ምዕራፍ 8 ካብ ፍቕዲ 5 ክሳብ 8። እቲ ታሽዓይ ንኣገልግሎት እዩ። መንፈሳዊ ኣገልግሎት ንምግልጋል ጾም ምጻም የድሊ። ቅዱሳን ሃዋርያት ንስብከተ ወንጌል ናብ ኩሉ ዓለም ቅድሚ ፋሕ ምባሎም ጾም ጾሙ። እዚ ኩሉ ግዜ ኣብ ቅድስት ቤተ ክርስቲያን ጽባሕ ጰራቅሊጦስ፣ ጽባሕ መንፈስ ቅዱስ ጀሚሩ ክሳብ ድሮ ጴጥሮስ ወጳውሎስ ዘሎ ጾመ ሃዋርያት ተባሂሉ ይጽዋዕ። ሃዋርያት እምበኣር ቅድሚ ናብ ስብከተ ወንጌል ምኻዶም፣ ቅድሚ ንህዝቢ ምምሃሮም ጾም ጸይሞም ጉዕዞኦም መንፈሳዊ ኣገልግሎቶም ከም ዝጀመሩ ቅድስት ቤተ ክርስቲያን እትነግረና መጽሓፍ ቅዱስ ኣስፊርዎ ዘሎ እዩ ማለት እዩ። ስለዚ ሓደ ሰብ መንፈሳዊ ኣገልግሎት ከገልግል ተደኣ ኮይኑ፣ ንእግዚኣብሔር ከገልግል ተደኣ ኮይኑ፣ እግዚኣብሔር ብዝሃቦ ጸጋ ናብ ኣገልግሎት ክሳተፍ እንተ ደኣ ኮይኑ ጾም ምጻም ከም ዘድልዮ እዚ ኣብነት እዩ። እዚ ኣብ ግብሪ ሃዋርያት ምዕራፍ 13 ካብ ፍቕዲ 2 ክሳብ ፍቕዲ 3 እንረኽቦ እዩ። ስለዚ ንሕና እውን ኣብ ኩሉ ዕዮና ኣምላኽ ከቕንዓልና፣ ብጸጋን ብረድኤትን ምሳና ኮይኑ ክዓዪ፣ ቅድሚ ዕለታዊ ኣገልግሎትና ክንጽሊ፣ ቅድሚ ዕለታዊ ኣገልግሎትና ጾም ክንጸውም ይግብኣና። እቲ 10ይ ምኽንያት ጾም እንጸመሉ ናይ ኣጋንንቲ ሓይሊ ንምድካም እዩ። ኣብ ዙርያና ሰይጣን ካብ ፈተናና ስለ ዘይዓርፍ ጾም ምጻም የድሊ። ወዲ ሰብ ብዘይ ዕረፍቲ ክፍትኖ ዝነብር ዲያብሎስ ኣብ ዙርያኡ ስለ ዘሎ፣ ነዚ ናይ ኣጋንንቲ ሓይሊ ንምድካም፣ ካብ መፈንጠራ ዲያብሎስ ንምውጻእ ከኣ ሓደ መንፈሳዊ ኣጽዋር ዝኾነ ጾም እዩ እሞ ኩሉ ግዜ ክንጸውም ይግብኣና እዩ ማለት እዩ። መበል 11 እቲ ንጾመሉ ምኽንያት ገጽ እግዚኣብሔር ኣምላኽ ንምርኣይ እዩ። ገጽ እግዚኣብሔር ኣምላኽ ንምርኣይ፣ ክብርን ረድኤትን ጸጋን ናይ እግዚኣብሔር ምርካብ፣ ክብርን ረድኤትን ጸጋን ካብ እግዚኣብሔር ንምርካብ ጾም ንጸውም ማለት እዩ። እዚ ኣብ ካልኣይ ዜና መዋዕል ምዕራፍ 30 ፍቕዲ 3 እንረኽቦ ናይ መጽሓፍ ቅዱስ ክፍሊ እዩ። መበል 12 ካብ ዝተኣዘዘ መቕዘፍቲ ንምድሓን እዩ። ኣብ ህይወት ብዙሕ ዓይነት መቕዘፍትን ሓደጋን የጋጥሙ እዮም፣ ኩላትና ከም ንፈልጦ። ንሕና ደቂ ሰባት ንሓደ ሓደጋ እንፈልጦ ኸኣ ድሕሪ ውጽኢት እዩ። እዚ ማለት ሽግርን መከራን፣ መቕዘፍትን መቕጻዕትን፣ ከምኡ ኸኣ ናይ ጸላኢ ወራር፣ ዝተፈላለየ ማሕበረ ፖለቲካዊ፣ ቁጠባዊ ዕንወት ምስ ተፈጸመ ኢና ንፈልጥ። ኣብ ልዕሌና ዘንጠልጠለ ብናይ ዲያብሎስ ፍሕሶ ዝተፋሕሰ ዓይነቱን ብዝሓቱን ኣይንፈልጦን ኢና። ስለዚ ንሕና ደቂ ሰባት ሽግር ምስ ወረደ፣ መከራ ምስ መጸ፣ ምስ ተፈጸመ ደኣ እምበር፣ ቅድሚ ምምጽኡ እንታይን ብኸመይን ክመጽእ እዩ ናይ ምፍላጥ ዓቕምና ድሩት እዩ። ብዓብዪ ኸኣ ሰይጣንን ሰራዊቱን ኣብ ልዕሌና ዝፈሓስዎ፣ ኣብ ልዕሌና ዘዳለውዎ ናይ ሞት መፈንጠራ፣ ናይ መቕዘፍቲ መፈንጠራ ክንፈልጦ ኣይንኽእልን። ስለዚ ኣብ ቅድሚ ዓይንና እንሪኦ ኾነ ንሕና ዘየስተውዓልናዮ ሓደጋታትን መቕዘፍትን ዘድሕነናን ዝከላኸለልናን ግና ኣምላኽና እግዚኣብሔር እዩ። ስለዚ ለይትን መዓልትን ኩሉ ግዜ ካብ ዝመጸና ሽግርን መከራን ሓላዊና፣ ጓሳይና፣ እቲ ዘይታኸስ ጓሳ ቅዱስ እግዚኣብሔር ኣምላኽ እዩ። ኣብ ዙርያና ዝተዳለወ መቕዘፍቲ፣ ዘንጠልጠለ መዓት፣ ኣብ ዙርያና ዝመጸ ሽግርን መከራን እንተ ደኣ ኣሎ ኮይኑ፣ ካብቲ ተመዲቡ ዘሎ መቕዘፍቲ ናጻ ንኽንከውን ክንጸውም ይግብኣና። እዚ ኸኣ እስራኤላውያን ካብ ሞትን መቕጻዕትን ናይ ሃማን ውዲት፣ ከምኡ ኸኣ ህዝቢ ነነዌ ብሰንኪ ሓጢኣቶም ዝተቐረበሎም መቕጻዕቲ ከም ዝደሓኑ ማለት እዩ። ስለዚ ኣይሁዳውያን ብምኽንያት ሃማን ሞትን ጥፍኣትን ክእወጀሎም ከሎ፣ ንሳቶም ግና ነቒሖም ንእግዚኣብሔር ኣምላኽ ብጾም ብጸሎት ስለ ዝለመንዎ፣ ካብቲ ጥፍኣት፣ ካብቲ ተንኮል ናይ ሃማን ነጻ ከም ዝኾኑ፣ ከምኡ ድማ ህዝቢ ነነዌ ባዕሎም ብዝገበርዎ ሓጢኣት፣ ብዝፈጸምዎ ርኽሰት፣ ካብ እግዚኣብሔር ኣምላኽ ተዳልዩሎም ዝነበረ መዓትን መከራን መቕዘፍትን ኣብ ቅድሚ እግዚኣብሔር ኣምላኽ ብጾምን ብጸሎትን ስለ ዝቖሙ፣ ሓጢኣቶም ስለ ዝተናዘዙ፣ ነቲ ተዳልዩሎም ዝነበረ፣ ነቲ ተመዲብሎም ዝነበረ መቕዘፍትን መዓትን ከትርፍዎ ከም ዝኸኣሉ፣ እግዚኣብሔር ናብ ምሕረት ከም ዝቐየረሎም ብሰፊሑ ኣብ ትንቢተ ዮናስ ምዕራፍ 1 ክሳብ ምዕራፍ 4 ዘሎ ክነንብቦ ንኽእል። ስለዚ እንጾሞ ምኽንያት እምበኣር እዞም ዝተዘርዘሩ እዮም። ጥቕልል ብዝበለ እምበኣር ስለምንታይ ኢና ንጸውም ንዝብል፣ ቀዳማይ ንእግዚኣብሔር ምፍራሕን ካብ ኣምላኽ ምሕረት ምልማንን እዩ። ካልኣይ ሓዘንናን ሽግርናን ንእግዚኣብሔር ንኽንነግርን ጭንቀትና ኸኣ ኣብ ቅድሚኡ ንኽነራግፍን ተባሂሉ እዩ። እቲ ሳልሳይ ምኽንያት ናይ ትውልዲ ስምብራት ዝጽግን ጽቡቕ ዝኾነ ትውልዲ ኸኣ እንሃንጸሉ ስለ ዝኾነ ጾም ንጸውም። ራብዓይ ናይ ኣምልኾ መንገዲ ስለ ዝኾነ እዩ። ሓምሻይ ኣጋንንቲ እንውጽኣሉ፣ ርኹሳት መናፍስቲ እንዋግኣሉ መሳርሒ ናይ ክርስትያን ኣጽዋር ስለ ዝኾነ እዩ። ሻድሻይ ዓብዪ ናይ መንፈሳዊ ተጋድሎ መንገዲ ስለ ዝኾነ እዩ። በዚ ምኽንያት ጾም ንጸውም። ሻውዓይ ንእግዚኣብሔር ንምልማን፣ ካብኡ ኸኣ በረኸትን ጸጋን ንምርካብ። ሻሙናይ ሓጢኣትና ንምንዛዝ፣ ስለ በደልና ኸኣ ኣብ ቅድሚ እግዚኣብሔር ኣምላኽ ይቕረታ ንምሕታት። ታሽዓይ ንመንፈሳዊ ኣገልግሎት። 10ይ ናይ ኣጋንንቲ ሓይሊ ንምድካም። መበል 11 ገጽ እግዚኣብሔር ንምርኣይ። ካብ እግዚኣብሔር ክብሪ፣ ካብ እግዚኣብሔር ረድኤት፣ ካብ እግዚኣብሔር ጸጋ ንምርካብ። መበል 12 ካብ ዝተኣዘዘ መቕጻዕቲ ንምድሓን። ካብቲ ተዳልዩልና ዘሎ ፍንጠራ፣ ካብቲ ተዳልዩልና ዘሎ መቕጻዕቲ ሓራ ንምዃን፣ ነጻ ንምዃን ጾም ንጸውም። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ጾምና ብሰላም ጀሚሩ ብሰላም ክፈጽመና ናቱ ቅዱስ ፍቓድ ይኹን። ስብሃት ለእግዚኣብሔር ለወላዲቱ ድንግል ወለመስቀሉ ክቡር፣ ኣሜን።